مداب من إسياط إذن مداب زي بهاجراوي محبر من إسياطن تمارون إيرترا يقدالو مداب من إسياط ሕብረተሰብ ህላውን ምንነቱን ጥራይ ዘይኮነ ምዕባለ እውን ኣብ ክብርታት እዩ ዝምርኮስ ህዝቢ ኤርትራ ድሕሪ ናጽነት ውሽጣዊ ሕጽረታትን ጸገማትን ግዳማዊ ተጻብኦታትን እናመከተ ኣብ ጎደና ዘላቂ ዕቤት ንምጽምባር ከካይዶ ጸንሐ ገድሊ ተዓዊቱ ክወፅእ ንርኢ ዘለና ክብርታቱ ናብ ምእስያት ደቁ ኣውሪሱ ጸኒዑ ስለ ዝበድሀ እዩ ህዝቢ ኤርትራ ከም ኣብ ሓርነታዊ ቃልሲ ንህንጸት ሃገር ካብ ባዶ ክነቀል እንከሎ ዝተኣማመነሉ ዝዓበየ ጸጋ እንተነይሩ እቲ ኣብ መንእስያት ደቁ ዘስረጾ ክብርታት እዩ ከም ዝፍለጥ ራእይና ከም ህዝብን ሃገርን ነገራውን መንፈሳውን ጠለብ ዜጋታታ ብምልኣት እተረጋግጽ ስልጥንትን ብልጽግትን ሃገር ንምህናጽ እዩ እዚ ራእይን ዕላማን እዝን ከዓ ንዑ ዝበቃ ክብርታት ሒዝካ ጥራይ ዝብጻሕ ሓደ ቀንደን ካብ ዘንኩርታት ድማ እቲ ቅድምን ድሕሪ ናጽነት ዝገጠመና ጽንቁር እዋን ክንሰግር ዝኸለልና ናይ ምብዳህ ባህሊ እዩ እዚ ባህሊ ዝምባር ዕላማና ብምልኣት ጨቢጥና ኣብቲ እንብህጎ ኣጸደ ረህዋን ምዕባለን ክሳብ እናዓርፍ ክብታኡ ኸይነከ ምሳና ክጓዓዝ ዘለዎ ክብሪ እዩ ከም ዝፍለጥ ዘለናዮ ዘመን ዓውለማ ንዘመናት ዝጸንሐ ክብርታት ሕብረተሰብ እናፈሓቐ ኣብ መንእስያት ዘይክውነታዊ ባህግን ህርፋንን ብምሕዳር ዓቕሊ ዘጽብብ ስደትን ጊላነትን ዘናፍቕ ናይ ምጽዋርን ምብዳህን ስምዒት ዘጥፍእ ፖለቲካውን ባህላውን መርዝታት ዝዝርግሐሉ እዋን እዩ ኣብ ከምዚ ዓይነት ዓለማዊ ኩነት ብጽንዓት መንነትካን ክብረትካን ዓቂብካ ናብቲ ዓብዪ ዕላማ ምቁማት ክኸብድ ይኽእል ይኸውን የግዳስ ሃገራዊ ራእይን ዕላማን ክሰምር እንተኾይኑ ኣብ ልዕሊኻ ዝዘንብ ፖለቲካውን ባህላውን መርዚ ብንቕሓት ምብዳህ ንሕመላ ሕብረተሰብ ኣውራ ድማ ንሕ መንእስያት ክኸውን ይግባእ ክብርታትና ዋሕስ ህላወና ጥራይ ዘይኮኑ ዋሕስ ቀጻልነትና ምዕባለናን ካብ ኮኑ ነዞም ክብርታት እዚኣቶም ጸኒዕኻ መሓዝን ምድላልን ልዕሊ ካልእ ነገራዊ ትሕተ ቅርጽታት ዝስራዕ ወሳኒ ትሕተ ቅርጺ እዩ ጥሜት ንይቀትል ዘይሸብዳዕዳዕ ዝብል ምስል ኣበዋት ትርጉሙ ብዕምቆት ንዘሰንተኖ ዓብ መልእኽቲ ዘለዎ እዩ ዓቕልን ትዕግስትን እንተሎ ስእነት ግዝያውን ሓላፍን ምዃኑ ጹሮ ሲእንካ ምህንፍናፍ ግን መወዳእቱ ናብ ጥፋት ዘምርሕ መገዲ ምዃኑ ዘመልክት ስለዚ እቲ ዕውት ጉዕዞ ኪንዮ ግዝያውን ሓላፍን ጸገማት ኣርሒቕካ ብምጥማት ብስራሕኻን ጻዕርኻን ኣብ ዓለም ምዕሩይ ተሻራኺ ብልጽግናን ስልጣንን ናብ እትኾነሉ ደረጃ ምሕኳር ጥራይ እዩ ካልእ ብተኣምር ኣብ ቅርዓት ረሃዋን ቅሳነትን ዘብጽሕ በትረ ሙሴ ስለዘየልቦ ብዙኾነ ዓይነት ዕንቅፋት ከይትረብሽካ ብጽንዓትን ተጻዋርነትን ኣብ ዕላማኻ ረጊጽካ ምብዳህን ምዕዋትን እምበር ዝተመኰርናሉን ዝመለኽናየን ባህሊ እዩ ዝሓለፈ ጉዕዞ ኣዝዩ ዕውትን ውሕስን ከም ዝኸውን ዝገበረ እዚ ክብሪ እዩ ድሙቕ ዓወትናን ዝሕብን ታሪኽናን ፍረ ሃገራዊ ክብርታትና እዩ ንቐጻሉን ወሓስ ዓወትናን ልምዓትናን ሓይሊ መኸተና ብራኸ ንቕሓትናን በዳሂ ባህልናን እዩ ስለዚ ሳላዞም ክብርታት እዚኣቶም ከም ሃገርን ህዝብን እቲ ዝዓበየ ዕንቅፋት ሰጊርና ኣብ ውሕስ ባይታ ረጊጽና ኣለና ድሮ ኣብ ቅድሜና ድሙቕ ብርሃን ንርኢ ኣለና ነቲ ዘሕብን ክብርታትና ዓጢቕና ብስራሕናን ጻዕርናን ኣብ ጎደና ቁልጡፍን ዘላቕን ዕቤት እንጽምብረሉ ዓስቢ ልዑል መካቲ በዳህን ተጻዋርን ክብርታትና እንሓፍሰሉ መድረኽ ድማ ርሑቕ ኣይኮነን